معراف عسران كلتن فاسيكا زبهال بعل كجاد ما قربه لك أنا كهناتن مهران حقن نئي يسوس كي قتلوو يبالا حاتو نبرو انتخوانه نتوم هزبي فرهو نبرو شعو سيطان نابتي أسقورتاو زبهال يهودا أتوه نسو حاد خابتوم عسرتو كلتن بره كيدو خاا كمي غيرو خمزيت حزو مستوم لك أنا كهناتن أحلوق حلوت بيت مقدسن تزر عربه نساتوم تحقوسو ገንዘብ ከህብዎ ከአ ተዋዓሉዎ ይሁዳ ድማ ተሰማምዖም ህዝብ ኣብ ዘይብሉ ከይትሕዞ ከአ ምሽእ ግዜ ይደሊ ነበረ እታ ገንሸል ፋሲካ ክሓርዱላ ዝግበአ መዓልቲ በዓል ቅጫ ከአ መፀት ኢየሱስ ድማ ንጴጥሮስን ዮሐንስን ገንሸል ፋሲካ ክንበልዕሲ ከድኩም ኣዳልውልና ኢሉ ለኣኾም ንሳቶም ከአ ኣበይ ከነዳሉ ትፈቱ በልዎ ንሱ ድማ እንሆ ኣብ ከተማ ምስኣቶኹም عطرو ماي زي صورة سبعي كي قوانا فاكم ايومو نابتا زي آتوا بيه سعبوو نتبع البيت كاة اتامس دك اما زامورتي غنشل فاسيكا زبل عالا مقبلا غايشي ابي اا يبلك كارلو ممهر بلوو نسو خاة زي تنصف عدراش اب دربي خير ايكم يو اب او نادالوو بلوم كايدوم كمتا زبالوم رخبو غنشل فاسيكاون عدالوو اتا ساعت مسبت صحيت ኢየሱስ ምስቶም ዓሰርተው ክልተ ሐዋርያት ኣብ ማኣዲ ተቐመጠ ንሱ ድማ ከምዚ በሎም ቅድሚ ስቓየይ ምሳኻትኩም ገንሸል ፋሲካ ክበልዕ ብዙሕ ሃረር ኢለ ነይረ ምኽንያቱ እዚ ኣብ መንግስቲ ኣምላኽ ክሳዕ ዝፍፀም ደጊም ካብዚ ከምዘይበልዕ ይብለኩም ኣለኹ ጽዋ ኣልዒሉ ኣመስጊኑ ድማ በለ እንኩ እዚ ንሓድሕድኩም ተኻፈልዎ መንግስቲ ኣምላኽ ክሳዕ እትመጽእ ካብዚ ፍረ ወይኒ ዝተገብረ ከምዘይሰት እብለኩም ኣለኹ እንጌራ ኣልዒሉ ድማ ኣመስጊኑ ቆሪሱ እዚ ምእንታኹም ዝወሃብ ዘሎ ስጋ እዩ ንመዘከርታይ ከዓ ግበርዎ እናበላሃቦም ከምኡ ድሕሪ ድራር ነቲ ጽዋ ኣልዒሉ እዚ ጽዋ እዚ በቲ ምእንታኹም ዝፈስስ ደመይ ዝተገብረ ሓድሽ ኪዳን እዩ ግናኸ ኢድ እቲ ዘይትሕዘኒ ኣብ ማኣዲ ምሳይ እንሃ ወዲ ሰብሲ ከምቲ ዝተመደበሉ ክኸይድ እዩ ነቲ ወዲ ሰብ ብኡ ዝተሓሰብ ኣይግና ወይ ለኡ በለ ካብኣቶም እቲ እዚ ዝገብር መን ምዃኑ ከዓ ንሓድሕዶም ክመራመሩ ጀመሩ እቶም ደቀ መዛሙርቲ ካባና ዓብዪ ኮይኑ ዝረአ መን እዩ እናበሉ ንሓድሕዶም ተኸራኸሩ ሽዑ ኢየሱስ ከም ዝበሎም ንሕዛብ ነገሥታቶም እዮም ዝገዝእዎም እቶም ሥልጣን ዘለዎም ከዓ ገበርቲ ሰናይ ይበሃሉ ንስኻትኩም ግና ኸምኡ ኣይትኹኑ ካባኻትኩም ዓብይስ ከም ንእሽቶ እቲ ጐይታ እውን ከም ግልያ ደኣ ይኹን ካብቲ ኣብ ማኣዲ ዝቕመጥን ካብቲ ዘገልግልን ኣያናዮም ይዓቢ እቲ ኣብ ማኣዲ ዝቕመጥ ዶይኮነን ኣነ ግና ኣብ ማእከልኩም ከም ኣገልጋሊ እየ ንስኻትኩም ብፈተናይ ምሳይ ዝተዓገዝኩም ኢኹም እሞ ኣብታ መንግሥተይ ኣብ ማኣደይ ምእንቲ ክትበልዑን ክትሰትዩን ኣብ ዝፋናት ተቐሚጥኩም ከዓ ንዓሰርተ ክልተ ነገድ እስራኤል ክትፈርዱንሲ ከምቲ ኣቦይ ንኣየ መንግሥቲ ዝሃበኒ ንኣኻትኩም ከዓ ኣነ መንግሥቲ እህበኩም ኣለኹ ኢየሱስ ስምዖን ስምዖን እንሆ ሰይጣን ከም ስርናይ ክሓሕየኩም ለመነ ኣነ ግና እምነትካ ከይትጠፍእ ምእንታኻ ጸልየ ኣለኹ ንስኻ ድማ ተመሊስካ ንሕዋትካ ኣጸናንዓዮም በሎ ስምዖን ግና ጐይታይ ኣነስ ንማእሰርቲ ኾነ ንሞት ምሳኻ ንምኻድ ተዳልየ ኣለኹ በሎ ኢየሱስ ከዓ ጴጥሮስ ኣይፈልጦን እየ ኢልካ ሰለስተ ሳዕ ክሳዕ እትኽሕደኒ ሎሚ ደርሆ ኸም ዘይንቁ እብለካ ኣለኹ በሎ ኣስዒቡ ከዓ ከም ዝበሎም እቲ ብዘይ ማሕፉዳ ብዘይ ስንቂ ብዘይ ሳእኒ ምስሊ ኣኽኩኹምሲ ይገለዶ ገዲልኩም ነይሩ በሎም ንሳቶም ከዓ ሓንቲ እኳ በሉ ንሱ ከዓ ሕጂ ግና ማሕፉዳ ዘለዎ ይማላ ከምኡውን ስንቂ እቲ ዘይብሉ ከዓ ክዳኑ ሸይጡ ሰይፊ ይሻየጥ ከመይ እቲ ምስ ዓመፅቲ ተቈጽረ ዚብል ጽሑፍ ኣባይ ክፍጸም ብግዲ እዩ እብለኩም ኣለኹ እወ እቲ ብዛዕባይ ዝተባህለ ይፍጸም ኣሎ በሎም ንሳቶም ከዓ ጐይታይ እንሆ ኣብዚ ኽልተ ሰይፍሎ በልዎ ንሱ ድማ የኣክል በሎም ኢየሱስ ወፂኡ ኸምቲ ልማዱ ናብ ደብረ ዘይቲ ኸደ እቶም ደቀ መዛሙርቲ እውን ሰዓብዎ ኣብታ ስፍራ ምስ በጽሐ ኸዓ
نفته نخیت آتوت الیو بلوم نسخ آ خب آتوم در بقام نزد آکر رحق تمبرکی خو آ او آبوي فقار کان تو خیونس نزاس او از آ خواهی حلفا گناخ فقار کار آمبر فقاریسی آیخون النابلس الی زبرات عمل آخاب سماي ترايو عزيو تشرني او ابرتعيس اللي نبره رهاس او خمنت بدم نام مدري ورد نبره خاب صلوتو تنسيو نابتوم دقم زامرتو مستمل سه خاب غاهي سلعلا رزيزوم دقيسوم رخبوم نسو خا سلمتاي تدقسو نافتنا خيتا اتوس تنسو صليو بلوم ኢየሱስ ኪዛረብ ከሎ እነሆ ብዙሓት ህዝብ መጹ ይሁዳ ዚባል ሐደ ካብቶም 10 ተክልተ ድማ ቀቅድሚኦም ይኸይድ ነበር ንኢየሱስም ኪስዕሞ ቀረበ ኢየሱስ ድማ በሊሁዳ ንወድ ሰብዶ በመስዓም ተትሕዘሉኻ በሎ እቶም ማእኪሎም ወዝነበሩኻ እቲ ዝኾነ ምስራአዩ ጎይታይ ብሰይፍ ደኸን ወቕዖም በልዎ ሐደ ካብኣቶም ድማ ንግልያ ሊቀ ካህናት ወቂዑ የማነይት እዝኑ ቆረጾ ኢየሱስ ከአሕደግ የአክል ኢሉ መለሰሉ እዝኑ ተንኪዩ ድማ አሕወዮ ኢየሱስ ነቶም ክሒዝዎ ዝመጹ ሊቃነ ካህናትን አሕሉቅ ሓለውት ቤት መቅደስን ሽማግለታትን ከምዝ በሎም ከም ከታርዶ አስያፍን አባትርን ሒዝኩም መጻእኩምኒ ኣብ ቤት መቅደስ ኩሉ መዓልቲ ምሳኻትኩም ነይረ ኣእዳውኩም እኳ ወስ ኣየበልኩም ለይን እዚ ግና ግዜኹምን ስልጣን ጸልማትን እዩ በሎም ምስ ኣሰርዎ ሒዞም ናብ ሊቀ ካህናት ወሰድዎ ጴጥሮስ ከዓ ርሕቕ ኢሉ ይስዕቦ ነበረ ኣብ ማእከል እቲ መካበብያ ከዓ ሓዊ ኣንዲዶም ብሓንሳእ ተቐሚጦም ነበሩ ጴጥሮስ ከዓ ኣብ ማእከሎም ተቐሚጡ ነበረ ሓንቲ ገረድ ኣብ ጥቓቲ ሓዊ ተቐሚጡ ምስ ረኣየቶ ኣተኩራ ጠሚታ እዚ እውን ምስኡ ነይሩ እዩ በለት ንሱ ግና ኣቲ ሰበይቲ ኣነ ኣይፈልጦን እየ ኢሉ ክሓደ ድሕሪ ቁሩብ ግዜ ከዓ ሓደ ካልእ ርእይዎ ንስኻ እውን ካብኣቶም ኢኻ በሎ ጴጥሮስ ግና ኣታ ሰብኣይ ኣይኮንኩን በለ ዳርጋ ሓደ ሰዓት ኣቢሉ ምስ ሓለፈ ድማ ሓደ ካልእ እዚ ገሊላዊ ስለ ዝኾነ ብርግጽ ምስኡ ነይሩ እዩ እናበለ ኣትሪሩ ተዛረበ ጴጥሮስ ድማ ኣታ ሰብኣይ እዚ እትብሎ ዘለኻ ኣይፈልጦን እየ በሎ ሽዑ ገና እዚ ክዛረብ ከሎ ደርሆ ነቀወ ጐይታ ከዓ ግልጽ ኢሉ ንጴጥሮስ ጠመቶ ጴጥሮስ ከዓ ሎሚ ደርሆ ኸይነቀወ ሰለስተ ሰዓት ክሕደኒ ኢኻ ዝበሎ ቓል ጐይታ ዘከረ ናብ ወጻኢ ኸይዱ እውን መሪር ብኸያት ብኸየ እቶም ንኢየሱስ ዝሓዝዎ ሰባት ድማ የላግጹሉን ይወቕዕዎን ነበሩ ሸፊኖም ድማ ገጹ ይጸፍዕዎ እስከ ተነበየልና መን እዩ ዝጸፍዓካ እናበሉ እውን ይሓትዎ ነበሩ እናጸረፍዎ ኸዓ ብዙሕ ካልእ ነገር ኣንጻሩ ተዛረቡ ምድሪ ምስ ወግሐ ዓበይቲ ህዝብን ሊቃነ ካህናትን መምህራን ሕግን ተኣኪቦም ንስኻ እቲ ክርስቶስ እንተ ኮንካስ እስከ ነገረና እናበሉ ናብ መጋባእያኦም ወሰድዎ ንሱ ኸዓ እንተ ነገርኩኹም ኣይተኣምኑን እንተ ሓተትኩኹም ድማ ኣይትምልሱን ኣይትፈትሑንን እውን ኢኹም ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ይቕመጥ እዩ በሎም ኵሎም ከዓ እምበኣር ከ ንስኻ ስወዲ ኣምላኽ ኢኻ በልዎ ንሱ ኸዓ ኣነ ኸምኡ ኸም ዝኾንኩስ ንስኻትኩም እኳ ትብሉ ኣለኹም በሎም ንሳቶም ከዓ ባዕላትና ኻብ ኣፉ ኻብ ሰማዕናኸ ደጊም እንታይ ምስክር የድልየና በሉ